ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 7 ጥቅምቲ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣመሓዳሪ ዞባ ጋሽ ባርካ ዘራእቲ በጺሕዎ ዘሎ ደረጃን ኩነታት ትካላት ማሕበራዊ ኣገልግሎትን ተዓዚቦም። ትሕዝቶ ሃገራዊ ባንክ ደም ንምስሳን ኣብ ውሽጢ 8 ኣዋርሕ ልዕሊ 10,000 ከረጺት ደም ተለጊሱ። ኣብ ምምሕዳር ከባቢ ድግሳ ብተበግሶ ህዝቢ ዝተሃንጸ ሓወልቲ ሰማእታት ተመሪቑ። ደብዳብ ወሽመጥ ቃዛ ዓመቱ ኣብ ዘቑጸረሉ ናይ ዝተቐትሉ ፍልስጤማውያን ቁጽሪ ኣስታት 42,000 በጺሑ። ዩክሬን ንቐዳማይ ገጽ F-16 ዝዓይነተን ነፈርቲ ኲናት ሆላንድ ተቐቢላ። ደቡብ ኮርያን ፊሊፒንስን ወተሃደራውን ጸጥታውን ሽርክነተን ንምድንፋዕ ተሰማሚዐን። ዝርዝር ዜና። ኣመሓዳሪ ዞባ ጋሽ ባርካ ኣብ ንኡስ ዞባታት ሞልቂ፣ ሻምብቆን ላዕለዋይ ጋሽን ዝራእቲ በጺሕዎ ዘሎ ደረጃን ኩነታት ትካላት ማሕበራዊ ኣገልግሎትን ተዓዚቡን ምስ ዝምልከቶም ኣካላት ዘትዩን። ወኪል ኤሪና ቀዳው ተወልደ ብምልክዕ ጸብጻብ ዘዳለዎ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ዝራእቲ በጺሕዎ ዘሎ ደረጃን ኩነታት ማሕበራዊ ኣገልግሎትን ንምዕዛብ ኣብ ንኡስ ዞባታት ሞልቂ፣ ሻምብቆን ላዕላይ ጋሽን ዑደት ብምክያድ ሓረስቶት ክገብርዎ ዘለዎም ምክትታል ንምንጻርን ኣብ ተጠቃምነት ትካላት ማሕበራዊ ኣገልግሎት ዝረአ ጉድለታት ንምእራምን ምስ ዝምልከቶም ኣካላት ዘትዩ። ዕላማ እቲ ኣመሓደርቲ እተን ንኡስ ዞባታት ዝተሳተፍዎ ዑደት ሕጽረታት ተፈቲሹ ኣብ ፍታሕ ዘተኮረ ዘተ ንምክያድ ከምኡ እውን ኣብ ጽቡቕ ደረጃ በጺሑ ዘሎ ዝራእቲ ኣብ ቆፎኡ ክሳብ ዝኣቱ ክግበር ብዛዕባ ዘለዎ ሓበራዊ ዕዮ ሓሳብ ንምልውዋጥ ከም ዝኾነ ኣምባሳደር መሓሙድ ገሊጹ። ምውዳድ ትካላት ማሕበራዊ ኣገልግሎት ንበይኑ ኣኻሊ ስለ ዘይኮነ፣ ምዕሩይ ተጠቃምነት ዜጋታት ምርግጋጽን ቀጻልነት ናይተን ትካላት ምውሓስን ግድነታዊ ዕማም ምምሕዳራትን ካልኦት ኣካላት መንግስትን ከም ዝኾነ እውን ኣነጺሩ። ኣምባሳደር ማሕሙድ ኣብ መወዳእታ፣ ምዝራእ ናይ ቅብኣት ኣዝርእትን ጥረታትን ኣብዚ ዓመትዚ ከም ተመሓየሸ፣ ብፍላይ ድማ ስምስም ኣብ ዘተኣማምን ደረጃ ከም ዝርከብ ብምጥቃስ፣ ሰብ ሞያ ሕርሻ ኣገዳስነት ጥረታትን ናይ ቅብኣት ኣዝርእትን ንምስራጽ ኣበርቲዖም ክሰርሑ፣ ሓረስቶት ከኣ ምክትታሎም ከዕዝዙ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ብ25ን 26ን መስከረም ኣብ ትግባረ መደባት ልምዓትን ተሳትፎ ኮምን ዘተኮረ ርክብ ምስ ህዝቢ ንኡስ ዞባታት ሻምብቆን ላዕላይ ጋሽን ኣካይዱ። ምምላእ ትካላት ማሕበራዊ ኣገልግሎት ብሓፈሻ፣ ትምህርቲ፣ ጥዕናን ቀረብ ጽሩይ ዝስተ ማይን ድማ ብፍላይ ቀዳምነት ዝወሃቦ ስለ ዝኾነ፣ ህዝቢ መሰረታዊ ኣገልግሎት ረኺቡ ርጉእ መነባብሮ ንኽመርሕ ምምሕዳር ዞባ ዓቢ ቆላሕታ ሂቡ ይሰርሕ ከም ዘሎ ኣረዲኡ። ተሳተፍቲ ብወገኖም፣ ምድልዳል ናይ ሕርሻ መሬት ክካየድ፣ ተሪፎም ዘለዉ ቀረባት ክማልኡ፣ መስርሕ ዕደላ ነባርነት ክቀላጠፍን ምምሕዳራዊ ቅርጺ ብምልኣት ክትግበርን ዝብል ርእይቶታት ኣቕሪቦም። የቐንየልና ኣብርሃም ዓንደማርያም። ናብ ካልእ ዜና ምስ ንሰግር፣ ትሕዝቶ ሃገራዊ ባንክ ደም ንምስሳን ካብ ወርሒ ጥሪ ክሳብ ወርሒ ነሓሰ ብዝተኻየደ ውሁድ ጻዕሪ ልዕሊ 10,000 ከረጺት ደም ብወለንታውያን ተለጊሱ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። እኹልን ውሑስን ቀረብ ደምን ውጽኢት ደምን ንምርግጋጽ ክካየድ ብዝጸንሐ ውሁድ ጻዕሪ፣ ቀዳሞት ሸሞንተ ኣዋርሕ ናይ 2024 ኣስታት 10,900 ከረጺት ደም ከም እተለገሰ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ሓቢሮም። ኣብቲ ዝተጠቕሰ ኣዋርሕ ኣስታት 10,400 ከረጺት ንምእካብ ውጥን ከም ዝነበረ፣ እንተኾነ፣ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ብዝተኻየደ ጻዕሪ 10,883 ከረጺት ክእከብ ከም እተኻእለ ዝጠቐሰ ዶክተር ዮሃንስ፣ እዚ 4.6 ሚእታዊት ልዕሊ እቲ ውጥን ከም ዝኾነ ኣፍሊጡ። እዚ ቁጽሪ ኩላትና ከም ንፈልጦ ካብ ዓመት ናብ ዓመት ይበዝሕ እዩ ዘሎ። እቲ ንእክቦ ደምሲ እንዳበዝሐ ይኸይድ ኣሎ። ንኣብነት ኣብ ዝሓለፈ ሸሞንተ ኣዋርሕ 2023 ዝነበረ 9,591 ኣኪብና። ኣብዛ ናይ ሎሚ ዓመት 2024 ናይ ሸሞንተ ወርሒ ግን 10,883። ኣብዚኣ ምናልባት ክገልጻ፣ ንዝሓለፈ ብዙሕ ዓመታት 1000 ደም ንወርሒ ክንእክብ እዩ እቲ መደብ ፕላን ኣውፂና ንሰርሕ ነርና። ሎሚ ዓመት ግን ዋይኖት ደይንፍትኖ 1300 ንወርሒ ንግበራ ኢልና 10,400 ክንእክብ ኣለና ኣብዘን ሸሞንተ ወርሒ ኢልና ተበጊስና። ኣጋጣሚ ፅቡቕ ስራሕ ተሰሪሑ 10,883። በዚ መሰረት ኣብ ሳልሳይ ርብዒ ናይ 2024 ብሃገራዊ መወከሲ ሆስፒታላት ኦሮታን ሓሊበትን ከምኡውን ብሆስፒታል ሰምበልን ዞባዊ መወከሲ ሆስፒታል መንደፈራን ካብ ዝቐረበ ጠለብ ካብ 80 ክሳብ 91 ሚእታዊት ከም እተማልአ ዶክተር ዮሃንስ ብተወሳኺ ገሊፆም። ካብቲ ተን ሆስፒታላት ዝሓታና ድማ እቲ ዴማንድ ኤንድ ሳቲስፋክሽን ሬት ዝበሃል 80 ሚእታዊት ኣማሊእና ኣለን ኢና ንብል ዘለና። ንኣብነት ክጠቅስ ተዳ ኮይነ ሃገራዊ መወከሲ ኦሮታ 86 ሚእታዊት ዓጊቦም ወይ ወሲዶም። ኣብ ባይታ እኳ ልዕሊ እዮም እሶም ዝብሉና፣ ልዕሊ 90ን ገለንሲ ሳቲስፋይ ኮይና ንብል፣ ግን ኣብ ኣዳታ ተኣሽሙ ስለ ዘሎ እዩ። ሆስፒታል መወከሲ ሓሊበት 88 ሚእታዊት ኣዕጊብናዮም። ሰምበል ሆስፒታል 91 ሚእታዊት፣ ዞባዊ መወከሲ ሆስፒታል 80 ሚእታዊት። ሕጂ ከምዚ እንዳበለ ስጋብ ካልኦት ተሰነይ ባፅዕ እንዳበለ ይኸይድ እዩ፣ ግን ጀነራል 80 ሚእታዊት ኣዕጊብናየን ኣለና። ካብዚ ምናልባት ክጠቕሶ ተዳ ኮይነ እቲ ዝበዝሐ ሃገራዊ መወከሲ ሆስፒታል ኦሮታ እዮም ዝወስድዎ። ናይዛ ሸሞንተ ወርሒ 39 ሚእታዊት ካብቲ ዝተኣከበ ደም ወይ ዝተለገሰ ደም ኦሮታ ሆስፒታል እዮም ወሲዶሞ። ሕጂ ኣብዚ ዝረኣናዮ ናይ ሸሞንተ ወርሒ 95 ሚእታዊት ቀያሕቲ ውሃዮ ደም እዮም ወሲዶም እቶም ሆስፒታላት። 3.6 ብፕላዝማ ዓይነት ወሲዶም፣ 1.8 ብፕላትሌት ዓይነት ወሲዶም፣ 0.14 ድማ ከም ዘላታታ ደም ተቐዲሓስ ተኺላ ትኸዶም ማለት እዩ። ዝልገስ ደም ብቕዓቱን ውሕስነቱን ንኽረጋገጽ ዝተፈላለየ መርመራታት ከም ዝካየደሉ ጠቒሱ ድማ ኣብቲ ዝተለገሰ ልዕሊ 10,000 ከረጢት ብዝተኻየደ መርመራታት 0.04 ሚእታዊት HIV፣ 0.04 ሚእታዊት ወይባ ዓይነት C፣ 0.24 ሚእታዊት ወይባ ዓይነት B፣ 0.06 ሚእታዊት ድማ ፍንጣጣ ከም እተረኽበ ኣብሪሁ። እቲ ደም ምስ ተቐድሐ ዝተፈላለየ ናይ ተመሓላለፍቲ ሕማማት ደም ምርመራ ይግበረሉ። እዚ ከዓ ብቕዓቶም ዝተሓለወ ዘመናዊ ማሽናት ኣለና፣ ብኡ እንዳተደገፈ ይስራሕ ማለት እዩ። ንኣብነት ክጠቅስ ተዳ ኮይነ ኣብ ዝሓለፈ ሸሞንተ ወርሒ HIV ዝተረኽቦም ካብቶም ደሃቡ 0.04 ሚእታዊት እዩ ናይ HIV። ናይ ወይቦ C the same 0.04 ሚእታዊት እዩ። ወይቦ B 0.2 ሚእታዊት፣ ፍንጣጣ ወይ ከዓ ሲፍልስ ንብሎ ከዓ 0.06 ሚእታዊት እዩ። እዚ ብሓፈሻ ክረአ ከሎ ትሑት እዩ ክትዛረበሉ ከለኻ፣ ግን ክግበር ስለ ዘለዎ ንገብሮ ኢና። ምክንያቱ ወላ ሓንቲ ደም ክትሓልፍ የብላን፣ ዝኾነ ሕማም ሒዝና ኢልና ስለ ንሰርሕ፣ ብኸምኡ ኢና ከዓ ኩሉ ሻዕ ዘመናዊ እንዳገበርና ንኸይድ እቲ ማሽንና ማለት እዩ። ኣብ ምምሕዳር ከባቢ ድግሳ ብተበግሶ ህዝቢ ዝተሃንጸ ሓወልቲ ሰማእታት ብሰንበት 6 ጥቅምቲ ተመሪቖም። ነቲ ስነ ስርዓት ዝተኸታተለ ጋዜጠኛ ፍናን ተኽለ ዘዳለዎ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ምምሕዳር ከባቢ ድግሳ ንኡስ ዞባ ሰገነይቲ ብተበግሶ ህዝቢ ዝተሃንጸ ሓወልቲ ሰማእታት ብ6 ጥቅምቲ ብኽብ ዝበለ ስነ ስርዓት ተመሪቑ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓላ ኣብ ዘስምዖ ቃል፣ ህዝቢ ኤርትራ ነቶም ኣብ ምምጻእ ናጽነትን ምውሓስ ልኡላውነትን ዝወደቑ ሰማእታቱ ዘለዎ ክብሪ ልዑል ምዃኑ ብምጥቃስ፣ እዚ ኣብ ድግሳ ቆይሙ ዘሎ ሓወልቲ ሰማእታት ናብ ወለዶታት ዘሰጋግሮ መልእኽቲ ረዚን ከም ዝኾነ ገሊጹ። ህዝቢ ንዝወሰዶ ተበግሶ ዝመጎሰ ኣቶ ዓብደልቃድር፣ ጎኒ ጎኒ እዚ ከም ዜጋታት ሕድሪ ሰማእታት ከነተግብርን መብጽዓና ከነሐድስን ግቡእ ምዃኑ ኣገንዚቡ። ሰማእታትና ኣብ መዓሙቕ ልብና እዩ ሰፈሮም ዝበለ ኣዛዚ ክፍለ ሰራዊት 49 ኮሎኔል ጴጥሮስ ቦኽረጼን ብወገኑ፣ እቲ ሓወልቲ ምልክት መዕረፊ ሰማእታት ስለ ዝኾነ ዓቢ ትርጉም ከም ዘለዎ ብምጥቃስ፣ ህዝቢ ድግሳ ኣብ መጻኢ ኣብ ዘሰላስሎ ናይ ልምዓት መደባት ደገፍ ሓይልታት ምክልኻል ከም ዘይፍለዮ ኣረጋጊጹ። ኣመሓዳሪ ምምሕዳር ከባቢ ድግሳ ኣቶ ሃይለማርያም ቀሺ ዮሃንስ ድማ፣ ንኹሎም ኣብቲ ስራሕ ጉልበታውን ገንዘባውን ኣበርክቶ ዝገበሩ እንቋዕ ሓጎሰኩም ድሕሪ ምባል፣ ሓወልቲ ተደኪኑሉ ዘሎ ከባቢ ብኣግራብ ንምልማዕ ምንቅስቓስ ጀሚሮም ከም ዘለዉ ሓቢሩ። ካብ ውሽጢ ሃገርን ወጻእን ዝመጹ ተወለድትን ዕዱማትን ዝተረኽብሉ ጽምብል፣ ጉጅለ ባህሊ ሂላል ናይ ክፍለ ሰራዊት 49 ብዘቕረበቶ መሰናድኦ ማዕሪጉ ነይሩ። ምምሕዳር ከባቢ ድግሳ ሓንቲ ካብ 16 ምምሕዳራት ከባቢ ንኡስ ዞባ ሰገነይቲ ኮይና፣ ኣስታት 3000 ተቐማጦ ኣለውዋ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ን150 ደቂ ስውኣትን ጽጉማት ተምሃሮን ናውቲ ትምህርቲ ብነጻ ዓዲሉ። እቲ ሓገዝ ተምሃሮ ብሰንኪ ቁጠባዊ ጸገም ካብ መኣዲ ትምህርቲ ከይበኽሩ ዝዓለመ ምዃኑን ጽቡቕ ውጽኢት ከም ዘለዎን ሓላፊ እቲ ቤት ጽሕፈት ኣቶ ሚካኤለ ገብረስላሴ ሓሊጹ። እቲ ሓገዝ ካብ መባእታ ክሳብ ካልኣይ ደረጃ ንዝርከቡ ተምሃሮ ከም እተዓደለ ጠቒሱ ድማ፣ ተምሃሮ ትምህርቶም ብግቡእ ክከታተሉ፣ ወለዲ እውን ኣብ ምምእዛኖም ጻዕሮም ከሐይሉ ተላብዩ። ወለዲ ብወገኖም፣ ዓመታዊ ንተምሃሮ ዝግበር ናውቲ ትምህርትን ካልእን ሓገዝ፣ ደቆም ትምህርቶም ብግቡእ ክከታተሉ ድርኺት ከም ዘለዎ ገሊጾም። ብተመሳሳሊ ኣብ ንኡስ ዞባ ድባርዋ፣ ቤት ጽሕፈት ዕዮ ማሕበራዊ ድሕነትን ምስ ቤት ጽሕፈት ትምህርቲ ብምትሕብባር ንደቂ ስውኣት ከምኡውን ንጽጉማት ተምሃሮ ደገፍ ናውቲ ትምህርቲ ገይሩ። ካብቲ ቤት ጽሕፈት ወይዘሮ ገነት ገብረ ሚካኤል፣ እቲ ሓገዝ ኣብ ኣብያተ ትምህርቲ ዓዲ ገዳም፣ ተራ እምኒ፣ ሽከቲ፣ መረብ፣ ባሕሪ ነጋሽ፣ ማእከላይ ደረጃ ድባርዋን ካልኣይ ደረጃ ድባርዋን ንዝመሃሩ 119 ተምሃሮ ከም እተዓደለ ሓቢራ። ወይዘሮ ገነት ኣስዒባ፣ ጎኒ ጎኒ እቲ ብመንግስቲ ዝግበር ደገፍ፣ ሕብረተሰብ ዓቕሙ ዘፍቅዶ ሓገዝ ከበርክት ተላብያ። ማሕበር ወሃብቲ ኣገልግሎት ምስ ቤት ጽሕፈት ኣታዊ ውሽጢ ሃገር ክፍሊ ቱሪዝምን ዞባ ጋሽ ባርካን ተዋሂዱ ኣብ ዕብየትን ብቕዓትን ንግዳዊ ትካላት ከምኡውን ኣብ ኣዋጃትን ሕጋጋትን ግብሪ ዘተኮረ ኣስተምህሮ ብ3 ጥቅምቲ ኣብ ኣቑርደት ወዲቡ። ሓላፊ ማሕበር ወሃብቲ ኣገልግሎት ኣብ ንኡስ ዞባ ኣቑርደት ኣቶ ጽገ ኣስራት ኣብ ዘቕረቦ ጽሑፍ፣ ማሕበር ከካይዶ ንዝጸንሐ ንጥፈታትን ጽልውኡን ድሕሪ ምዝርዛር፣ ኪንኡ ንምስጓም ኩሉ በዓል ዋኒን ኣብ ግዜኡ ዝገብሮ ዝግብኦ ግብሪ ክኸፍል ተላብዩ። ኣቦ ወንበር ጨንፈር ማሕበር ወሃብቲ ኣገልግሎት ዞባ ጋሽ ባርካ ኣቶ ፍረዝጊ ተስፋ ገርግሽ ድማ፣ ትካላት ዝህቦ ኣገልግሎት ጽፈትን ብቕዓትን ክህልዎ ብምዝኽኻር፣ ኣብ ኣኽብሮትን ምቹእነትን ዓሚል ልዑል ኣድህቦ ክግበር ኣተሓሳሲቡ። ኣብ ዞባ ጋሽ ባርካ ሓላፊ ጨንፈር መጽናዕትን ምክትታል ጸጋታትን ጎስጓስ ቱሪዝምን ኣቶ ስምረት ገብረመድህን ብወገኑ፣ ትካላት ዝህብኦ ዓይነት ኣገልግሎት ካብቲ መምርሒ ንግዲ ዘፍቅዶ ወጻኢ ክኸውን ከም ዘይብሉ ብምጥቃስ፣ ወነንቲ ትካላት በዚ ክቕየዱ ጸዊዑ። ንኣከፋፍላ ግብሪ ብዝምልከት፣ ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብ ኣቑርደት ኣቶ ተኽሊት ገብረብርሃን ኣብ ዝሃቦ መብርሂ፣ ሰራሕተኛ ካብ ዝኸፍሎ ደሞዝ ግብሪ ክኸፍል ከም ዝግባእ፣ እንተዘይኮይኑ እቲ ግብሪ ኣብ ዝባን ኣስራሒ ስለ ዝኸውን፣ ወነንቲ ትካላት ዕቱባት ክኾኑ ኣዘኻኺሩ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ሰብ ዋኒን ትካላቶም ብጽፈትን ጽሬትን ክሕዙ፣ ብቑዓት ሰራሕተኛታት ክምልምሉ፣ ኣብ መናድቕ ዝስቀል ጽሑፋትን ስእልታትን ድማ ንባህልን ታሪኽን ሕብረተሰብናን ጸጋታት ሃገርናን ዘንጸባርቕ ክኸውን ተላብዩ። ኣብ ኣስመራ ዝርከብ ማሕበረ ኮም ዒታሮ ብ6 ጥቅምቲ ኣብ ዘካየዶ ስነ ስርዓት 130 ብሉጻት ተምሃሮ ኣተባቢዑ። እቶም ዝተሸለሙ ተምሃሮ ኣብ ዓመተ ትምህርቲ 2023-2024 ኣብ ሃገራዊ መርመራ ካልኣይ ደረጃ ማለት ማትሪክ 3ን ልዕሊኡን ነጥቢ ዘምጽኡ፣ ከምኡ እውን ካብ ቀዳማይ ክሳብ 11 ክፍሊ 90 ሚእታዊትን ልዕሊኡን ዘመዝገቡ እዮም። ኣቦ ወንበር ማሕበረ ኮም ኣቶ ሓድሽ ትኩ ኣብ ዘስምዖ ቃል፣ ነዚ ንብሉጻት ተምሃሮ ናይ ምትብባዕ መደብ ብኣርባዕተ ተምሃሮ ከም ዝጀመርዎ ብምጥቃስ፣ ኣብ ውሽጢ 25 ዓመታት ኣስታት 700 ተምሃሮ ከም ዝሸለሙ ሓቢሩ። ሓላፊ ኮሚተ ምክትታል ትምህርቲ ኣብቲ ማሕበረ ኮም ኣቶ ገብረ መስቀል ከሰተ ብግድኡ፣ ንተምሃሮ 11 ክፍሊ ኣብ ማትሪክ ዝሕግዞም ተወሳኺ ትምህርቲ ከም ዝወሃብ፣ ናብ ኮሌጃት ምስ ሓለፉ እውን ምክትታል ከም ዝግበረሎም ብምግላጽ፣ ነበርቲ ንዝገብርዎ ኣበርክቶ ሞጊሱ። ኣዛዚ ስታፍ ኣጽዋር ሚኒስትሪ ምክልኻል ኮሎኔል ወልደ ገብርኤል ምስጉን ብወገኑ፣ ብትምህርቲ፣ ባህልን ስፖርትን ዝተመልመለ ብቑዕ መንእሰይ ንምውናን ኩሉ ኣካል ኣበርክቶ ክገብር ተላብዩ። ኣብቲ ኣጋጣሚ ኣብ ክራማት በቲ ማሕበረ ኮም ተወዲቡ ብክሊ ዕድመ ክካየድ ኣብ ዝጸንሐ ስፖርታዊ ውድድራት ዝተዓወቱ ስፖርታውያን ጋንታታትን ተሸሊሞም። ዝስዕብ ዜናታት ሃገራት ወጻኢ እዩ። ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ይዕድም። ዜና ወጻኢ። እስራኤል ኣብ ልዕሊ ወሽመጥ ቃዛ ዝጀመረቶ ደብዳብን ወተሃደራዊ ስርሒትን ሎሚ 7 ጥቅምቲ ዓመቱ ኣብ ዘቑጸረሉ፣ በቲ ስርሒት ናይ ዝተቐትሉ ፍልስጤማውያን ቁጽሪ ናብ ኣስታት 42,000 ክብ ኢሉ። በቲ ገና ዝቕጽል ዘሎ ስርሒት ልዕሊ 100,000 ከም ዝቖሰሉን ዳርጋ መላእ ህዝቢ ወሽመጥ ቃዛ ከም እተመዛበለን ጸብጻባት የረድኡ። ዝዓበየ ክፋል ትሕተ ቅርጺ ወሽመጥ ቃዛ ከም እተደምሰሰ፣ ማሕበራዊ ኣገልግሎታት ድማ ናብ ዜሮ ከም ዝወረደ ተፈሊጡ ኣሎ። እስራኤል ነቲ ደብዳብ ከተቋርጾ ክመጻ ዝጸንሐ ኣህጉራዊ ጻውዒታት ጸማም እዝኒ ሂባቶ ብምህላዋ፣ ኩሉ መዳያዊ ክሳራታት መሊሱ ክዛይድ ከም ዘሎ ይጥቀስ። እታ ሃገር ኣብ ወሽመጥ ቃዛ ኪኖ ምድምሳስ ምንቅስቓስ ሓማስ ዝኸይድ ተልእኾ ከይሃለዋ ከም ዘይተርፍ እዮም ተንተንቲ ዝእምቱ። እዚ ከምዚ ኢሉ እንከሎ፣ እስራኤል ኣብዚ እዋን እዚ ኣብ ሊባኖስ ጀሚራቶ ዘላ ተመሳሳሊ ወተሃደራዊ ስጉምቲ፣ ከምቲ ናይ ወሽመጥ ቃዛ ሰብኣውን ንዋታውን ክሳራታት ከስዕብ ተኽእሎ ከም ዘሎ ይሕበር። ዩክሬን ቀዳማይ ገጽ F-16 ዝዓይነተን ነፈርቲ ኲናት ሆላንድ ተቐቢላ። ሆላንድ ብጠቕላላ 24 ካብተን ዝተራቐቓ ነፈርቲ ክትልእኽ ኣቐዲማ ከም እተሰማምዐት ዝፍለጥ ኮይኑ፣ ፍርቀን ብ6 ጥቅምቲ ናብ ዩክሬን ከም ዝኣተዋ ተሓቢሩ። ነተን ዝተረፋ ኣብ ቀረባ መጻኢ ከም እትልእኸን ዝጠቐሰት ሆላንድ፣ ካልእ ወተሃደራዊ ደገፍ ከም እትገብር እውን ገሊጻ ኣላ። እታ ሃገር ሰብ ኣልቦ ነፈርቲ ኲናት ንምሽማት ዝውዕል ኣስታት 440 ሚልዮን ዶላር ተወሳኺ ደገፍ ከም እትልእኽ ሓቢራ ኣላ። በዚ መሰረት፣ ሆላንድ ናብ ዩክሬን ዝለኣኸቶ መጠን ወተሃደራዊ ደገፍ ልዕሊ 4 ቢልዮን ዶላር ከም ዝበጽሐ ጸብጻባት ይጠቕሱ። ደቡብ ኮርያን ፊሊፒንስን ወተሃደራውን ጸጥታውን ሽርክነተን ንምድንፋዕ ከም እተሰማምዓ ሓቢረን። እዚ ዝተገልጸ ፕሬዚደንታት ክልቲአን ሃገራት ሎሚ 7 ጥቅምቲ ኣብ ርእሰ ከተማ ማኒላ ኣብ ዘካየድዎ ርክብ እዩ። ኣብቲ ርክብ ክልቲኦም መራሕቲ ኣብ ቀረባ መጻኢ ከም ዝትግበር ዝጠቐስዎ ኣብ ጸጥታን ህንጸት ኒውክሌሳዊ ጸዓትን ዘተኮረ ስምምዓት ተፈራሪሞም። ብዘይካዚ ክልቲኦም መራሕቲ ኣብ ጉዳይ ባሕሪ ደቡብ ቻይናን ሓውሲ ደሴት ኮርያን ከም ዝዘተዩ እውን ተፈሊጡ ኣሎ። ደቡብ ኮርያን ፊሊፒንስን ብተወሳኺ ቁጠባውን ንግዳውን ዝምድነአን ንምምዕባል ከም ዝሰርሓ ሓቢረን ኣለዋ። ትማሊ 6 ጥቅምቲ ኣብ ፓኪስታን ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ኣብ ከባቢ ኣህጉራዊ መዓርፎ ነፈርቲ ከተማ ካራቺ ዝተፈጸመ መጥቃዕቲ ዝሰዓበ ባርዕ እቲ ክሳራታት ከም ዝወሰኸ ሰብ መዚ ጸጥታ ፓኪስታን ሓቢሮም። ኣብ ኣውራጃ ቦሎቺስታን ዝንቀሳቐስ ዕጡቕ ጉጅለ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ኣብ ዝሓለፈ ወርሒ ነሓሰ ብዘካየዶ ተመሳሳሊ መጥቃዕቲ ልዕሊ 70 ሰባት ከም እተቐትሉ ጸብጻባት ይሕብሩ። ሰራዊት ፓኪስታን ኣብ ዝሓለፈ ሳልስቲ ኣብ ልዕሊ እቶም ሽበራውያን ሰፊሕ ስርሒት ከም ዘካየደ ዝዝከር እዩ። ኣባላት ኪዳን ሰሜን ኣትላንቲክ ኔቶ ገንዘባዊ ብጽሒተን ነቲ ኪዳን ክብ ከብላ ኣሜሪካ ደጊማ ጸዊዓ። እዚ ዝግለጽ ዘሎ እቲ ኪዳን ወተሃደራዊ ዓቕሙ ብዓይነትን መጠንን ከደንፍዕ ወጢኑ ከም ዘሎ ኣብ ዝጋወሓሉ ዘሎ እዩ። እቲ መደብ ክትግበር እንተኾይኑ ኩለን ኣባላት ዝግብአን ብጽሒት ኣብ እዋኑ ክኸፍላ እዩ ቤት ጽሕፈት ምክልኻል ኣሜሪካ ፔንታጎን ኣዘኻኺሩ ዘሎ። ኣባል ሃገራት ኔቶ ብገምጋም 2% ካብ ጃምላ ሃገራዊ እቶተን ነቲ ኪዳን ክኸፍላ ስምምዕ እኳ እንተለወን ዝበዝሓ ነቲ ስምምዕ ከም ዘይተግብርኦ ጸብጻባት የረድኡ። ዝዓበየ ወተሃደራዊ ባጀት ናይቲ ኪዳን እትሽፍን ኣሜሪካ ኣባላት ብጽሒት ክኸፍላ ተደጋጋሚ ጻውዒት ከተቕርብ ጸኒሓ ኣላ። ወተሃደራዊ ጠለባት ኔቶ ብፍላይ ድሕሪ ምውላዕ ኲናት ዩክሬን ብምውሳኹ ኣብ ልዕሊ ሓያሎ ኣባላት ጸቕጢ ፈጢሩ ከም ዘሎ ጸብጻባት የረድኡ። ኣባላት ኔቶ ብቐንዱ ከኣ መራሒቱ ኣሜሪካ ንዩክሬን ዝዓበየ ወተሃደራዊ ደገፍ ካብ ዝገብራ ምዃና ዝፍለጥ እዩ። ንጀንስ ስቶልተንስበርግ ተኪኡ ሓድሽ ዋና ጸሓፊ ኔቶ ማርክ ሩት እቲ ኪዳን ካብ ሩስያ ክመጽእ ዝኽእል ተጻብኦታት ንምምካት ወተሃደራዊ ዓቕሙ ከደንፍዕ ኣብ ዝሓለፈ ቀረባ መዓልታት ምጽውዑ ይጥቀስ። ኤውሮጳዊ ሕብረት ኣብ ልዕሊ ብኤሌክትሪክ ዝንቀሳቐሳ ተሽከርከርቲ ህዝባዊት ሪፓብሊክ ቻይና ዝገብሮ ወሰኽ ቀረጽ ካብ ጀርመናውያን ሰብ ዋኒን ተቓውሞ ይገጥሞ ኣሎ። ብገምጋም ኣስታት ክልተ ሲሶ ጀርመናውያን ነቲ ስጉምቲ ከም እተቓወሙ እዮም ጸብጻባት ዝሕብሩ። ነቲ ውሳነ ብትሪ ዝተቓወሙ ጀርመናውያን ሰብ ዋኒን ኤውሮጳዊ ሕብረት ዳግመ ግምት ክገብረሉ ክጽውዑ ጸኒሖም እዮም። ኤውሮጳዊ ሕብረት ኣብ ልዕሊ እተን ተሽከርከርቲ ናይ ኣስታት 37% ወሰኽ ቀረጽ ከም ዝወሰነ ዝፍለጥ ኮይኑ፣ ነቲ ስጉምቲ ካብ ሓያሎ ሃገራት ተቓውሞ ክገጥሞ ጸኒሑ ኣሎ። ነቲ ስጉምቲ ንኣህጉራዊ ገስጋስ ወፍርን ንግድን ብኣሉታ ከም ዝጸሉ ዝጠቐሱ ክኢላታት ቁጠባ ክስረዝ ይጽውዑ ምህላዎም እውን ይጥቀስ። ኤውሮጳዊ ሕብረት ጥራይ ዘይኮነ ኣሜሪካን ካናዳን እውን ኣብ ልዕሊ እተን ተሽከርከርቲ ናይ 100% ቀረጽ ከም ዝወሰና ጸብጻባት የረድኡ። ነቲ ስጉምታት ዝኾነነት ህዝባዊት ሪፓብሊክ ቻይና ረብሓታታ ንምውሓስ ተመጣጣኒ ዝበለቶ ምላሽ ከም እትህበሉ ኣብ እዋኑ ገሊጻ እያ። በይናዊ እገዳታት፣ ልዑል መጠን ታሪፍን ካልእ ንግዳዊ ማሕንቖታትን ጠንቂ ንግዳዊ ገስጋስ ይኸውን ከም ዘሎ ክኢላታት ይሕብሩ። ኣብ ዝሓለፈ ቀዳመ ሰንበት ኣብ መንጎ ሓይልታት ጸጥታ ህንድን ዕጡቓት ተቓወምትን ብዝተወልዐ ግጭት ልዕሊ 30 ካብቶም ዕጡቓት ከም እተቐትሉ ተገሊጹ። ብዘይካዚ በቲ ኣብ ማእከላይ ሸነኽ ህንዲ ዝተወልዐ ግጭት ዓሰርተታት ካብቶም ዕጡቓት ከም እተቖሰሉን ንዋታዊ ክሳራ ከም ዝወረዶምን ሰብ መዚ ጸጥታ ህንዲ ሓቢሮም። መንግስቲ ህንዲ ኣብ ልዕሊ እቶም ዕጡቓት ስርሒት ንምክያድ ናብቲ ከባቢ ተወሳኺ ሰራዊት ከም ዝልእኽ ገሊጹ ኣሎ። ብማኦይስት ዝፍለጡ ዕጡቓት ወገናት ካብ 1967 ኣንጻር መንግስቲ ህንዲ ዝቐንዐ መጥቃዕትታት ከካይዱ ምጽንሖም ይፍለጥ። እቶም ዕጡቓት መቕርሒ ጸጋታት ከም ዝጎደሎም ብምውቃስ እዮም ኣንጻር መንግስቲ ዝቐንዐ መጥቃዕትታት ዘካይዱ ዘለዉ። ሰራዊትን ሓይልታት ጸጥታን ህንዲ ኣንጻር እቶም ዕጡቓት ተደጋጋሚ ስርሒታት ከካይዱ ከም ዝጸንሑ ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ኣመሓዳሪ ዞባ ጋሽ ባርካ ዝራእቲ በጺሕዎ ዘሎ ደረጃን ኩነታት ትካላት ማሕበራዊ ኣገልግሎትን ተዓዚቦም። ትሕዝቶ ሃገራዊ ባንክ ደም ንምስሳን ኣብ ውሽጢ ሸሞንተ ኣዋርሕ ልዕሊ 10,000 ከረጺት ደም ተለጊሶም። ኣብ ምምሕዳር ከባቢ ድግሳ ብተበግሶ ህዝቢ ዝተሃንጸ ሓወልቲ ሰማእታት ተመሪቑ። ደብዳብ ወሽመጥ ቃዛ ዓመቱ ኣብ ዘቑጸረሉ ናይ ዝተቐትሉ ፍልስጤማውያን ቁጽሪ ኣስታት 42,000 በጺሖም። ዩክሬን ቀዳማይ ገጽ F-16 ዝዓይነተን ነፈርቲ ኲናት ሆላንድ ተቐቢላ። ደቡብ ኮርያን ፊሊፒንስን ወተሃደራውን ጸጥታውን ሽርክነተን ንምድንፋዕ ተሰማሚዐን። ንሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባት እናሓድገኩም ብወገነይ ብሩኽ ምሸት።